كيفحتري كي تقالسي كي مكته حالة يلن زتعوت سلازن سرح نسرح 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 سرح كبرتي ونسرح. سلام تخطاتت نايس channel كما يكنيكم كما تكونوا سناي كتكونوا ناي وتر مني وتايم لومي ازيا قداسي بفلاي دما ابي اوروبا ننبر سبات وسان زخونه حبريتان ابديتنينا هنري مچم اذا عمت زيا فتشن سران كلتن جرمانا بوينتر اب نغماغملو زلنا غزي كنتات ناي زيا يوكرين ابراشان زغاطمه وي زقصن زلو كينات نملو اوروبا كساب كندي صليوهم زلو رينا لنا حدا كابتي عبد صلواناتو دما انرجي كرايسيس وي دما ناي صعات مزنبالاتن حصرتاتن كون يخل سو ابزا فيديوز قبرلا زلو قنيا ترينا نابنت امنغو روسيا كمون معرب اوروبا دارغا بحفش اوروبا تنكلت شامبقوتات ناي مسمر ناي ندادي وي ناي غاز امنغو كلتين هاغرات ليك ويكا ناي مقداد ناي مبلشاو ملكت سلازراي نحات حدن ابز زكاسسالو زلوا غزينا نرجلنا سلازي ترانا انرجي ويكا ناي صعات كساب كندي تغيرو خمزلو ام نفسه كف هاجر كندمنتي وصايتات يغبرالو بخمين عنا خصلوا ناخل حدا بحدا نارانا يكن كيدينا مجمريا جن بزا قداس حبريتا لنكر وصي زلو كنجمروينا so let's go to the first topic بفيديو ناسنا نرينا so let's go. European countries are rushing to investigate mystery leaks in 2 gas pipelines at the heart of an energy crisis on the continent. Danish authorities discovered a leak in the Nord Stream 2 pipeline. So حفشا ز حبريتان تايبلنا له ابزن زحلفا معلتات وكاسعتات نكربلنا نخلينا خبزا فيديو تقبروا لزلهم تي امونغو كليتن اوروبيان مونغو كابراشا نبي اوروبا ازمت كليت شامبقوتات نورد ستريم 1 and 2 زبهلا كنرينا صنينا اباتن مسلاخ ويكا تقديدتي تبو ندادي اب بالتيك سيل على واي كفال اب كبابي هولاند اب كبابي سويدن كمون دنمارك من اب كبابنا بالفيلاند زلو شامبقو كنرينا ملحاق وقاتي مخمزلو من كم زغبر دما بوغن راشا كسي غبر يلو يخصصالو نابقل هاغرات بوغن اوروباون راشا غيرات نحتدنا مكساس يركبا تصقم دما اتشامبقو ولا قا ندادي تعصين تلو تغاز اوشت تشامبقو غن بزح غاز كمزلو ينغر لازم نحن موساديو تغير زلو Or shortly after that, Sweden reported 2 leaks in the nearby Nord Stream 1 pipeline. Neither pipeline was in operation when the leaks were discovered, but they both contained pressured gas. Network operator Nord Stream AG described the damage to the pipelines as unprecedented. The Kremlin says the leaks are concerning and Moscow is not ruling out sabotage. The pipelines, which run under the Baltic Sea near Sweden and Denmark, have been flashed. So تريوالهم كابراشا بينجيرو ناب جرمن تنكلت Nord Stream 1 and 2 below كم زغاتم زلو ابي كنتات escalating energy war between Europe and Russia. So ازي حدغنيا غزينا زلنا August after the bloc slapped more sanctions on Moscow, or the Nord Stream 2 pipeline is not in operation as Germany scrapped plans to approve that pipeline just days before Russia invaded Ukraine. So بحفشات ملحاق زرزلو دقيمنا بكال زينا ونريو تنيه so it's really تي شامبقوتات كم زي بفيديو كنريو خلنا كابيرو بانا بزمت زلو ابي بوتا تطقاتي ملوجتي ابزي هايلايت كبونه እዚ ነገር እዚ ሓደ እቲ ነዳዲ ኣብ ባሕሪ ካብ ትኸሎ ፀገማት ዝፈጥሩ ኣብ ሎጂስቲክስ ኣብ ካልእ ነገራት ዓበይቲ ነገራት ክኸውን ከሎ ኣብ ልዕሊ ነዳዲ ኣብ ቀረባት ናይ ነዳዲ ናይ ጋዝ ኣብ ኤውሮጳ ከጋጥም ዝኽእል ምዝንባዕ ድማ ንኸነስተውዕለሉ ንኽንፈልጥን ኣዝዩ ኣገዳሲ ሓበሬታ እዩ እዚ ሕጂ ፅኒሕ ኢልና ክንሪአና ኣብ ነፍሲ ወከፍ ሃገር እንታይ ዓይነት ናይ ነዳዲ ናህሪ ከምኡ ድማ ኣብ ግለሰባት ኣብ መንግስታት ረዘይኮነስ ኣብ ግለሰባት ዘጋጥም ዘሎ ምዝንባዕ ክንሪኢና so this is very important ነዚ ሓበሬታ እዚ እናወሰድና እናፈለጥና እንተፀኒሕና ከመይ ጌርና ብዝበለፀ ንዳለወሉ ድማ كحجزنا كم زخل نخنفلت إليه زجبر زلخو. أوكي. Next to نزا فيديو تريد اللخا نزا فيديو تريد زلخم كتعبيو كتلوتو نبزل على درجة كتكودو خم تدليو يردان له. That's why نزا تريد زلخم. أمبار نبتقعزو نبتزل على درجة معباي التزبلة نبزل على درجة كحجزو كم زخل نطلو دما والكاو كلاساتيو سدما
ናብ ስቶክ ማርኬት ብቁጠባ ንኽትዓብዩ ናብ ቢዝነስ ክታትው ተደልዩኹም ኦንላይን ቢዝነስ ከምኡውን ኣብዚ እዋን ዘድልየኩም ክእለታት ናይ ኮምፒውተር ናይ ቋንቋ ከምኡውን ናይ ኤዲቲንግ ክትመሃሩ ተደልዩኹም ብዙሕ ኮርሳት ኣለና ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀምሉ ብትሕትና ይዕድመኩም good so ኣብዚ ቪድዮ እንታይ ንርኢ ኣለና ሕጂ ካብ ራሽያ ሻምብቆታት ከመይ ኢሉ ከም ዝኸይድ ናብ ምዕራብ ኤውሮጳ ዝኸይድ ሻምብቆታት ናይ ነዳድን ናይ ጋዝን እንታይ ከም ዝመስል ቻይና ክሳብ ክንደይ ዓባይ ቀራቢት ናይ ነዳድን ኤነርጂን ምዃና ናብ ኩሉ ዓለም ናብ ቻይና ናብ ሳውስ ኮሪያ ከምኡውን ናብ በዓል ፓኪስታን ዝኸይድ ሻምብቆታት ከም ዘለዋ ቱርክሜኒስታን ዝኸይድ ከምኡውን ናብ ምዕራብ ኤውሮጳ ብዝተፈላለየ መንገዲ ናብ ቱርክ ዝኸይድ ናብ ብኢስትርን ዩሮፕ ኣቢሉ ድማ ንምዕራባዊ ኤውሮጳ ዝቕርብ ሶ እዚ ሓይሊ ናይ ራሽያ ወይ ከዓ ሌቨሬጅ ናይ ራሽያ ክኸውን ከሎ ሕጂ ምልስ ኢልና ናብተን ሃገራት ኤውሮጳ ተመሊስና ክንርኢና ሶ እዚ ኩነታት ፈጢርዎ ዘሎ ናይ ኤነርጂ ክራይሲስ ወይ ፀቕጢ ኣብቲ ቁጠባታት ናይ ኤውሮጳ እንታይ ይመስል this is very important ኩልና ኣስተውዒልና ክንርኢ ኣለና ሶ ኣብዛ ቻርት እዚኣ እንታይ ንርኢ ኣለና ኣብዚ ቨርቲካል ላይን ወይ ከዓ ኣብዚ ትኽልኦ እንታይ ንርኢ ኣለና እቲ actual funds ክንደይ ገንዘብ ተን ሃገራት ናብ ነዳዲ ብሸመንተ ዕፅፊ ወሲኹ ከም ዘሎ ካብዚ ሓለፈ 10 ዓመት ዝነበረ ኣቨሬጅ 8 ታይምስ ሃየር 8 ግዜ ንላዕሊ ወሲኹ ከም ዘሎ ሓደ ዕፅፊ ክልተ ዕፅፊ እናበለ 8 ዕፅፊ ወሲኹ ከም ዘሎ እቲ ነዳዲ ይነግረና ስለዚ ብሓፈሻ ኣዝዩ ብዙሕ ገንዘብ ናብ ኤነርጂ ይኸይድ ከም ዘሎ እዚ ድማ ካብ ካልእ ክፋል ናይቲ ቁጠባ ተመንዚዑ ወይ ተሳሒቡ ከም ዝኸይድ ዘሎ ምፍላጥ የድሊ ሶ እቲ ባጀት ገንዘብ ዘጥፍኦ ዘለዎ ሃገራት ናብዚ ጎንዲ ክንከይድ ከለና ድማ ብመንፅር ናይ ቁጠበን ወይ ከዓ ጂዲፒ ናተን ክረአ ከሎ ሶ ኣብዚ ንኣብነት እጅ እንተሪእና ኣብዚ ላዕሊ መን ኣላ ዝለዓለ ጀርመን ከባቢ 68 ወይ ከዓ ኣዝዩ ብዙሕ ገንዘብ ናብ ኣይ ቲንክ ፅንሕ ኢልና ንሪኦ ኢና ካብ 68 ኣብዚ 65 ንብለና ኣሎ ከባቢ 65 ቢልዮን ዩኤስ ዶላርስ ናይ ኣሜሪካ ዶላር ናብ ኤነርጂ የጥፉ ኣለዉ ኦኬ ብመንፅር ናይቲ ጂዲፒ ናቶም ኣዝዩ ዓብዪ ይኮነን ግን እቲ ኣብሶሉት ፊገር ግን ኣዝዩ ዓብ ቁፅሪ እዩ ኣብ ኤነርጂ ዝኸይድ ዘሎ ካብቲ ናይ ቀደም ከምኡውን እተን ዓበይቲ ሃገራት ፈረንሳ ክንሪአን ሃገራት ኤውሮጳ ፈረንሳ ድሕርያ ጥልያን እባ ድሕርያ ናይ ጥልያን ግን ፍሉይነት ዝገብሮ ኣዝዩ ዓብ ገንዘብ ጥራይ ዘይኮነ ብፐርሰንተጅ ናይ ጂዲፒ ናቶም ከዓ ንናብዚ ክኸይድ ከሎ ኣዝዩ ክቡር ከም ዝኸውን ንርኢ ኣለና ማለት እዩ ሶ ጥልያን ዓብ ገንዘብ ጥራይ ናብ ኤነርጂ ዝሰድዳላ ዘይኮነሲ ዓብ ክፋል ናይ ጂዲፒ ናታ እውን እዩ ፈረንሳ ካብ ብክልቲኡ ካብ ጀርመን ትንስ ኣባይ ብሪጣንያ ኦኬ ብኩሉ መዳይ እቲ ገንዘብ ብኣብሶሉት ፊገር ዓብ ገንዘብ ክኾን ከሎ ብመንፅር ጂዲፒ ግን ድሓን ይመስል ሶ ንታሕቲ ክንወርድ ከለና ኣብ ዩኬ 477 ሰብሲዲ ጂ እዚ ገንዘብ እዚ እንታይ ምዃኑ ፅንሕ ኢልና ንሪኦ ኢና እተን ሃገራት ክሳብ ክንደይ ንህዝቢ ንምሕጋዝ ወፃኢታት ይገብራ ከም ዘለዋ ምክንያቱ እቲ ናሃሪ ናይ ኤነርጂ ኣብ ጥልያን 200 ገንዘብ ቦናስ ንህዝቢ ክህቡ ምዃኖም ኣብ ኤውሮጳ ኣብ ጀርመን ክንሪኦ ኢና 300 ዩሮ ድዩ ገለ ንህዝቢ ናይ ኤነርጂ ኮስት ንምሕጋዝ እቲ መንግስቲ ከም ዝሰለ ኣብ ብሪጣንያ ከባቢ 477 ናይ ኤነርጂ ቢል ወይ ከዓ ናይ ኤነርጂ ዋጋ ንምሕጋዝ ወፃኢታት ይገብር ከም ዘሎ ናብ ካልኦት ሃገራት ኤውሮጳ ክንመፅእ ከለና ኩላተን ተፀልየን ከም ዘለዋ ንርኢ ኣብ በዓል ግሪክ ክንከይድ ከለና ወላ እኳ እቲ ኣብሶሉት ፊገር እቲ ቁፅሪ ዓብ እንተዘይኮነ ብመንፅር ጂዲፒ ናቶም ግን ክሳብ 3.7% ናይ ጂዲፒ ናቶም ይወስድ ካብ ኢኮኖሚ ናቶም ዓብ ክፋል ወይ ከዓ ኣገዳሲ ክፋል ናብ ኤነርጂ ይኸይድ ከም ዘሎ የርእየና ሶ ብሓፈሻ ሃገራት ኤውሮጳ እዚ ናይ ኤነርጂ ክራይሲስ ብመንፅሩ ንኩለን ተንኪፍዎን ከም ዘሎ ስዊድን ኣብዝላ እዘን ኖርዲክስ ወይ ከዓ ስካንዲኔቪያን ካንትሪስ ኣብ ዘለዋ ዓብይ ክፋል ፅልዋ የጋጠመና ኣለዋ ምክንያቱ እቲ ኤነርጂ ናተን ክንምንታይ ካብ ራሽያ ይወስዳ ነይራ ኣይፈልጥን እየ probably ካብ ኖርዌይ ዝወስዳ ዝነበራ ክኾና ይኽእላ I didn't study specifically ግን ብሓፈሻ ኣብ ኖርዲክስ ወላ ፊንላንድ እውን ኣብዚ ውሽጢ ንሪኢ ኣለና ስቴብል ዝኾነ ኩነታት ንርኢ ኣለና ማለት እዩ ሶ መጠን ብዙሕ ኣብ ራሽያ ዲፐንድ ዝገብር ኤነርጂ ዝነበረን መጠኑ ድማ ብጣዕሚ ተሃስየን ወይ ተጎዲአን ኣለዋ ምክንያቱ ሳንክሽን እቲ እገዳ ኣብ ራሽያ ዘጋጠመ ነቲ ፍሎው ናይ ኤነርጂ ነቲ ዕዳጋ ናይ ኤነርጂ ዓብይ ፅልዋ ስለ ዝገበረሉ ጀርመን ብዓብዩ እቲ ዝዓበየ ክፋል ናይ ነዳዲ ናታ ካብ ወይ ከዓ ናይ ጋዝ ናታ ካብ ኤውሮጳ ካብ ራሽያ ይመፅእ ስለ ዝነበረ
ኣብ ራሽያ ተገይሩ ዘሎ እገዳ ከምኡውን ፑቲን ባዕሉ ገይርዎ ዘሎ ሕፅረት ወይ ከዓ እገዳ እሱ ንጀርመን ኣብ ዓብይ vulnerability ወይ ከዓ ቁልዕነት ናይ ክራይሲስ ናይ ኤነርጂ ሪያቶ ዘይትፈልጥ ደረጃ ከም ትበፅሕ ገይርዋ ኣሎ ካልኦት ሃገራት ድማ ብመንፅሩ ክንምንታይ ከም ጣልያን ዓብ ዲፐንደንስ ወይ ከዓ ተፀጋዕነት ኣብ ናይ ራሽያ ነዳዲዮም ነይሮም ስለዚ እሱ ዝያዳ ሃሲዎም ኣሎ ካልኦት ዓበይቲ ሃገራት እውን ብመንፅሩ ካብ ራሽያ ዓብ ፅልዋ ስለ ዝነበሮም ንሪኦም ኣለና ዘ ኖርዲክስ ግን somehow isolated cases ወይ ከዓ ብዙሕ ዲፐንደንት ይነበራን መስለኒ ምክንያቱ ኖርዌይ ንኣብነት ዓብይ ፕሮዲሰር ናይ ኤነርጂ ስለ ዝኾነት ካብኣተን ይግልገላ ክኾና ክእለ so this ክንብል ከለና ሕጂ ምልስ ኢልና ተን ሃገራት ክንሪአን ክንጅምር ኢና country allocated funding percentage of GDP household energy spending ይብለና ኣሎ so እዚያታ ቀንዲ ኣገዳሲት ሓበሬታ ኢና ሓና ምክንያቱ ንነፍሲ ወከፍና ከም ግለሰብ ዝፀልወና ኣርእስቲ ስለ ዝኾነ ጀርመን ሃገረ ጀርመን ከባቢ 60 ቢልዮን ዝኸውን ዶላር ናብ ኤነርጂ ጥራይ ይኸይድ ኣሎ this is a lot ናብ ኤነርጂ ጥራይ ኣተኪርካ ክትሪኦ ከለካ ማለት እዩ ብመንፅር GDP ካብ ቁጠባ ናይ ጀርመን ክረአ ከሎ 1.7% ናይ GDP ናቶም ከባቢ 3.4 ትሪልዮን ዝኸውን ኢኮኖሚ ዘለዎም እዩ 1.7% ናይ GDP እቲ መንግስቲ ናብ ኤነርጂ የብል ኣሎ ማለት እዩ ካብ ቁጠቦም ይኸይድ ኣሎ ማለት እዩ ንግለሰባት ክንርኢ ከለና ግን ኣቨሬጅ ጀርመን ኣብ ጀርመን ዝቕመጥ ዘሎ ዜጋ ካብ ናቱ ኣታዊታት ከባቢ 10% ይገንዘቡ ናብ ናይ ነዳዲ ናይ መኪና ክኸውን ይኽእል ካልእ ናይ ኤነርጂ ናይ ሂቲንግ ናይ ገለመለ ናይ ገዛ ከባቢ 10% ሕሰቦ ከባቢ 34% ናይ መብዛሕትኡ ገዛ ንገዛ ክራይ ክኸይድ ከሎ ኤነርጂ ኮስትስ ክሳብ 10% ክውስኽ ከሎ እዚ ዓቢ መዋጥሪ ንስድራ ቤታት ክፈጥር ዝኽእል እዚኣ ጥራይ ንስድራ ቤታት ዓብ መሕንቆ ክኸውን ከም ዝኽእል ምስትውዓል የድሊ ማለት እዩ ነዛ ቪድዮ ላይክ ገበርዋ ናብ ካልኦት ክትባፃሕ ፕሊዝ ብሓፈሻ ኣብ ጣልያን ክንሪኦ ከለና 10.3% ኣታዊታት ናይቶም ሰባት ናብ ኤነርጂ ኮስትስ ክኸይድ ምዃኑ ይንገር ፈረንሳ 8.5 UK even worse 11.3 ኣብ ዓዲ እንግሊዝ ኣባይ ብሪጣንያ 11.3% ስፔን 8.9% ኣውስትሪያ 8.9% ፖላንድ 12.9% ኦኬ ኢስት ዩሮፕ ካብ መሌስያ ይገድድ ማለት እዩ ግሪክ 9.9% ኔዘርላንድስ 8.6% ቼክ ሪፐብሊክ 16.1 ዘንረየ ኢስት ዩሮፕ ብጣዕሚ ተወፂአን ከም ዘለዋ ንርኢ ማለት እዩ so let's ምናልባት more entities ክንገብር ኣብዛቲና more entities ተገርና if we can open 25 countries ተይልና I hope the Czech Republic Belgium እንታይ ንርኢ ኣለና Belgium 8.2 Romania 12 East Europe are very highly affected Lithuania 10 Sweden 9.2 Finland 6.1 Slovakia 14 Ireland 9 Bulgaria 10.2 Luxembourg ተሓበሬታ የለን Croatia 10.4 Latvia 10.6 Denmark 8.2 سلوفينيا 10.2 مالطا يلن استونيا سويس كفال نايتي اوروبا حبرت زغنت انفورميشن يلن مالتي سو كمز نريو زلنا تي كونتات نايتي ايكونومي really highly affected كوينو خمزلو مفلاتن مستوعالن يدلي زدما بزا حبريتات زدما نفس وكفسب ابزلنا يكفالنا هيوت كتسالونا زخيل حبريتا مخانو كنستوعل يقبا just to give me 1 second All right. So, إذا حبريت هذا من تايز قبرز اللهو كنسنبت كنرعد إليه كون إزي فاكتيو كقاطم زخل كونتاتيو فليتكا على ليخا أستوعي الكامزنا حقن انتهي قاطم قالوا سلة فلت كحق زكاي خل إزي حجي أمزق أربعهم فيديو جيرانيري إزي كونتات زي من البات كسنبرنا كفرحنا يخليو نعلم ناقن حدش تريو ناي مجمريا تريو أيكونن ናይ ኤነርጂ ክራይሲስ ዓለምና ብዙሕ ግዜ ዘጋጥማ ኣብ ሰብዓታት ድማ ትዝኸፈ ኩነታት ዘሕለፈቶ እዩ ስለዚ እዚ ነገራት እዚ ክስገር እዩ ምናልባት ድሕሪ ወርሒ ድሕሪ 2 ወርሒ ክብለኩም ኣይክልኒ ግን ክስገር እዩ ጥራይ ንሕና ኣካይዳና ምዝ ኩነታት ኣዋሲእና ክንከይድ ንክእል ኣለና
ኣካይዳና ስፔሻሊ ቁጠባዊ ኣካይዳና ምስትውዓል የድልዮ تعينت وصايتات نقبرالنا بليز تنقق نبل يدلي كم حبرة تسب نحنا بتحتواي كفال كنهلو نخلينا حزبنا بكمي مواطرين شجرنا له سلازي زي extravagant زخونه expenses نقبرو ويكحلف زبل وصايتات نقبرو كنت نقولو اوانو ايكونن تتنكرنا وصايتاتنا بكنترول غيرنا بزح نغرات نخمص زخل نغرات قمت غيرنا نزو كنتات زدما بزبله صخن تقملو زياده ابكم زي كرايسيس غزيه زدل انتايو تمرتي نباب كورسات نابنت مويان تلكم يعبيوت موياهم زياده اسفعوه اب غزي كرايسيس تمرتي اقداسي مخنياتو دحر كرايسيس ايكونومي بوم سلازغبر كلتات كعبي خان تصنيخه بزبلص كتقملو تخل كومون انفستمنت استوعلك انتاي تغزفلي كان تاتيخا بزوانزي دحر استوسن عامتات تزبلص انا هبت مسغار اب كمز كنتاتيو زغاطم لعلو كل جن ناي وجن ورا وجن اب افريقيا يكون في درابيتاتنا زغاطم زلو مستوعال سلازدليو تنقق إلنا نخدلو أكايدانا أرنوب زقهون زتبابعلو كنتاتيو أمبار كم زحبريتاتات كقاتم كلنا تكونتات مونيتور سلز قبر زلو خانة عبي إنفستر سلز خون كل بعلي لتكونتات نجد نيخكاتو لزلني كم زحبريتات كلون نخلو دما تحلف لكمي سمعكم سقمتو صدولو مستكونتاتكم لو تقبروا مسمعت راي خلا يكونن سمعكم أبا كايداهم أبا نبابراهم نشتي لو تقبر لكم لك كم تقدم زنبركم أي تخيدو كنكيد يبلان مهناتو كم تقدم زنبرو كونتات سلزيلي نزي سمعنا حبريتا حيلي وكنت كمل تخيلكا نعو يلي دما صدو زلو لايك ابوات فيديو نابكالوت نغط باصح كتحجزوم ينتلكم دما شركة قبروات تخلوا نابلكم كم زعينة فيديوهات تقرب لكم كفتني أبكال أرستي بخمسك سامر راغب لحنكون بلاكم تصبغوا تشاو